الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما وأرنا الحق حقا وارزقنا اتباعه وأرنا الباطل باطلا وارزقنا اجتنابه واجعلنا ممن يستمعون القول فيتبعون أحسنه وأدخلنا برحمتك في عبادك الصالحين. أما بعد، ክቡራት ኣሕዋትን ኣሓትን ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. صباح الخير، صباح الخير. ዕላልና ሎምቕነ በዚኣ በዚሓ ኣላ። ምኽንያቱ ሰራሕተን ብጣዕሚ ዝገርም እቲ ግዜ ከመይ ከም ዝኸይድ ዘሎ ንዓይ ጥራይ ድዩ ወላ ንኹላትና እዩ ኣይርድኣንን። ብጣዕሚ ብጣዕሚ ብፍጥነት ይኸይድ ኣሎ። ብሕልፊ ካብ ስራሕ ደንጊኻ እንድሕር መጺኻ፣ ኣኼባታት ኣሎ፣ ገለ ኣሎ፣ ገለ ኣሎ። ስለዚ እታ ዝበለጸት ክጥቀመላ ዝደሊ ኩሉ ግዜ እታ መንገዲ እያ። ስጋብ ግዜ ረኺበ ዝኣቱ ማለት እዩ። እዚ ጠብዓን መውዱዕ ዓብዪ እዩ። ግዜ ገይረ ክዛረበሉ እየ። በስ ሕጂ ኣጋጣሚ ከዓ ምስኡ ሕቶ ስለ ዝመፀኒ፣ ንእግሪ መንገዲ ኣነ እውን ከልዕሎ ደልየ ነይረ እየ። ብዛዕባ ደቅና፣ ብዛዕባ ቆልዑት፣ ብሕልፊ ብዛዕባ ናይ ደቀይ ዝተለዓለ ንዕኡ ቁሩብ ትለይ መብራህራህቲ ክገብረሉ ደልየ ነይረ እንዴ። ሕጂ ምስዚ ሕቶ ዝመፀኒ ከዓኒ እስኪ ንእሽተይ ክዛረበሉ እሞ ንስኻትኩም እውን ክትሓስብሉ፣ ብሕልፊ ወለዲ፣ ኣቦታት፣ ኣዴታት፣ እዚ ነቦታት ዝምልከት እኳ ኣጸቢቑ ተኾነ፣ ግን ኣብ ክልቲኡ እቲ ጌጋ ኩሉ ግዜ ክርከብ እንከሎ ብሓደ ሸነኽ ጥራይ ኣይኮነን። መብዛሕትኡ ግዜ ንሕና ኩሉ ግዜ ናብ ሓደ ሸነኽ ኢና ነቕምጦ። ግን ኣብ ኮንፍሊክት ከም ዝብልዎ ኩሉ ግዜ በይንኻ ተኾንካ ደኣ እንታይ እሞ ሽግር ክመጽእ? ምስ ሓደ በይንኻ ምስ ነብስኻ ትዛረብ ትውዕል ተኾንካ እንታይ ባእሲ ክመጽእ? ምስታ ነብስኻ ሲ እንታይ ባእሲ ክመጽእ? ናይ ግድን ካልኣይ ተልዩ ግን ምስቲ ጠረፍ ኣልኣኸር፣ ውላድካ ድዩ፣ ሰብኣይካ ድዩ፣ ዓርክኻ ድዩ፣ ጎረቤትካ ድዩ፣ ዝኾነ ኩሉ ግዜ ናይ ክልተ እዩ እቲ ባእሲ፣ ናይ ሓደ ባእሲ ኣይኮነን። ሓደ ወገን ንሕና ነጻ ኢና፣ ኣነ ምንም ኣይገበርኩን፣ ወላ ንሳቶም ጥራይ እዮም ገለመለ ዝበሃል ኣረኣእያ ትኽክል ኣይኮነን። ኣብ ዝኾነ ነገር፣ ኣብ ዝኾነ ኣነ ንበይነይ፣ ንባዕለይ ሕጂ ናይ ደቀይ ሽግር ክዛረብ ከለኹ ወይ ኮንፍሊክት ዝገበርናዮ ክዛረብ ከለኹ፣ ሙስተሒል ናቶም ጥራይ ክኸውን ኣይክእልን እዩ። ኣነ ከማን ኣለኹ፣ ኢድ ኣለኒ ኣነ ከማነይ። እንታይ እዩ፣ ኣብ ምንታይ እዩ ናተይ ዝኸውን ኢድ? ምናልባት ኣነ ከም ወላዲ ዝጽበዮ ነገራት ብዙሕ ኣሎ፣ ክገብሩ ዝግብኦም ኢለ ክንደይ ነገር ምሽ ይጽበ። ሕጂ ይርስዖ፣ ኣበይ ዓዲ ከም ዘለዉ፣ ኣበይ ሃገር ከም ዘለዉ፣ እንታይ ከም ዝዓበዩ፣ እንታይ ከም ዝሰምዑ፣ እዚ ኩሉ ኣብ ግምት ይርስዖ። ግዜኡ ኣብ ከምኡ ክኸውን ከሎ ድሓር ሙምኪን ይዝክሮ፣ ግን ከምኡ ስለ ዝኾነ እቲ ናሃታቶም ጥራይ ጸገም ኣይኮነን። ኣነ እውን ምናልባት ሓሪቐ ተዛሪበ ክኸውን ይኽእል፣ ኣይሰማዕክዎምን ክኽእል፣ ኣይዳመጽክዎምን ክኽእል፣ እዚታት እዚታት ኣሎ። ግን ኩሉ ግዜ እንታይ እዩ ነቲ መፍትሒ፣ ነቲ ሽግር እንታይ እዩ መፍትሒ ኣለዎ። لكل داء دواء ከም ዝተባህለ፣ ዝኾነ ሕማም ፈውሲ ኣለዎ ምሽ ይበሃል። ዝኾነ ሕማም ሲ ፈውሲ ኣለዎ ኢሉ ረሱል ሰለላሁ ዐለይሂ ወሰለም። ኢላ ክልተ ነገር እየን ዘይብለን፣ እርጋንን ሞትን። እዚአን ፈውሲ የብለን። ኩላ ሰብ ወጣት ኮይና ሕጂ ትጀሃር፣ መጽያ መዓልቲ ትኣርግ ኢኻ፣ ትኣርጊ ኢኺ፣ ትዓቢ ኢኺ። ኩላትና ብኡ ኢና ሓሊፍና። ሞት ከኣ ኣይመውትን ኢላ ትጀሃር ሰብ፣ መጽያ ትሞቲ ኢኺ። ኩላና ንመውት ኢና። فصدق رسول الله صلى الله عليه وسلم። ኩሉ ሕከም እንዲ ረሱል ሰለላሁ ዐለይሂ ወሰለም ሓንቲ ቃል ተዛረባ፣ 100 ሙሓደራ ክትዛረበላ ትኽእል ኢኻ። ስለዚ ድምፂ ኣለዎ እንዲ ናይ ማኪና ሰሚዐዮ እንደ፣ ግን ደሓን እዩ፣ ብዙሕ ዘዝዕጅ ኣይኮነን። ፈንታ እዩ ሕጂ ሲ እቲ ሽግራት ዝርከብ ዘሎ ኣብ ክልቲኡ እዩ። ሕጂ እቲ ሕቶ ኣነ ዝመፀኒ እንታይ ይመስለኩም? ሓደ ኣቦ ሲ ደቁ ግልፅ ኢልዎም ዘይፈልጥ፣ እዚ ኩሉ ዓመታት እዚ ከዓ፣ እዚ ኣፀቢቕና ንፈልጦ ኢና፣ ኩላትና ብኡ ሓሊፍና ኢና። ኣብዚ ኤውሮጳ ጠብዓን መብዛሕትኡ ሰብ በይና ኣደ ዘዕበየት እዩ። ኣቦታት حدث ولا حرج፣ ያኒ ብዙሕ ምሳሌታት ክነምፅእ ንኽእል ኢና። ኩሎም ኣይኮኑን። ሓደ ክልተ ወላ ሓደ ሰለስተ ወይ ሓደ ሓሙሽተ ኣይሰኣኑን እዮም። ብጣዕሚ ጥዑያት ተገዲሶም ንደቆም፣ ወላ ተፈላልዮም ምስ ኣንስቶም፣ እስከ ሓላፍነት ኣለኒ፣ ረቢ ክሓተኒ ጽባሕ ንግሆ፣ እስከ ክጥይቖም፣ እስከ እንታይ ይገብሩ ኣለዉ፣ ኣበይ ኣትዉ ኣለዉ፣ ምስ መን ኣዕርኽቲ ይገብሩ ኣለዉ፣ ገለ ኢሎም ኣቦታት ዝገብሩ ውሕዳት እዮም። እንድዒ ተልዮም፣ እንድዒ ኣነ ሰሚዐ ኣይፈልጥን፣ ግን ኣኪድ ክህልዉ እዮም። የለውን ኢልካ ክትዕመም ኣይትኽእልን ኢኻ። ኤክስትራ ገንዘብ ዝህቡ፣ እስከ ንዓ እዚ ክዳንካ ግበር፣ እስከ ንዓ ሞባይል ግዛእ፣ እስከ ዝብሉ ክህልዉ ይኽእሉ እዮም። ላኪን መብዛሕቶም ሰብኣይ እንድሕር ፈቲሑ ወላ ነቶም ደቁ እዩ ዝፈትሖም። ወላ እቶም ደቁ ከይኑ ንዑ፣ ከይኑ ናቱ ሰልቢ ኣይኮነን፣ ከይኑ ናቱ ዝወለዶም ንሱ ኣይኮነን። ግርም እዩ ዝብለካ። ሰብ እኮ ተፈላለዩ ማለት እቲ ሪሌሽን ምስቲ ውላድካ ዘሎ ተፈላለ ማለት ኣይኮነን። ምኽንያቱ ክልቴኻ ኣይተሰማማዕኻን ተፈላሊኻ። እዚኦም ቆልዑ እዚኦም ፈርዮም ዘንቢ የብሎምን። ኣነ ነቦኦም ከይርእዩ ክኽልክል ወይ እሱ ከዓኒ ኮምፕሊትሊ ክርስዖም ድሓር ወይ ድማ ክትልምኖ ንዑ ንዓ እንዶ በጃኻ ረኣዮም ደቅኻ፣ ንዓ እንዶ ደውሉ ንዑ ንባባኹም ተዛረብዎ። እስኻ 10 ግዜ ንዕኦም መታን ዕቑቕ ከይገብሩ፣ ረቢ መታን ከይረግሞም። ምኽንያቱ ወላዲ ክትኸብር ስለ ዘለዎ ብዘየግድስ እሱ ተጋግዩ ኢልካ ክትጋገ የብልካን ስለ ዝኾነ ወላዲ እዩ። ለኣኑ ብር ልዋሊደን ዓቢ ነገር እዩ፣ ዓቢ ነገር እዩ። ብር ኣዲኡ ኣቦኡ ዘሐጎሰ ሰብ ወላ ካልእ ዘንቢ ክንደይ እንተገበረ ዓቢ ጋራንቲ እዩ ዝሕዝ ጀና ንክኣቱ ብቐሊሉ። ዓቢ ጋራንቲ በቃ። ሰብ ስለ ዘይፈለጦ እዩ እምበር ብር ልዋሊደን ብጣዕሚ ካብቲ ዓበይቲ ኣጅሪ ጀና ዝእቱ እዩ። ከምቲ ልክዕ ጀና ዝእቱ ከዓ እንድሕር ወላዲኡ ዘየኽቢሩ፣ ወላዲኡ እንድሕር ዘየሐጒሱ ከዓ ዳይሬክት ጀሃነም ዝእቱ። ወላ እንሻላ 100 ስራሕ ጽቡቕ ገይሩ እዩ ይጽናሕ። ወላዲ ተቐይሙ ብሕልፊ ከዓ ኣደ እንድሕር ተቐይማ ተወዲኡ ፊ ዱንያ ወልኣኺራ። እቲ ዕቃብ ከማነ ኣብ ዱንያ ገና ቅድሚ ኣኺራ ኣለዎ እዩ። ኣዴታትኩም ተጉህዩ ብጣዕሚ ሓደገኛ እዩ። ስለዚ እዞም ሰብኡት እዚኦም ከምኡ ክኾኑ ከለዉ ኣለዎም ኣኪድ ናይ ባዕሎም ኣስባቦም። ላኪን እንታይ ረብል ዓለሚን ኢሉና? ፈስተቂም ከማ ኡሚርት። ኣብ ሱረት ሁድ ዘላ እዚኣ መቐጸልታ ኣለዋ። ፈስተቂም ከማ ኡሚርት፣ ቀጥ ኢልካ ተኽ ኢልካ በቲ ረቢ ዝበለካ ሓላፍነትካ ተቐቢልካ ኺድ እዩ ዝብል። መጻወቲ ኣይኮነን። መዳም ተመርዒኻ፣ መዳም ወሊድካ፣ ደርቢኻዮም ክትከይድ ወላ ግልጽ ኢልካ ዘይትሪኦም፣ እዚ ጠብዓን ረብል ዓለሚን ኣይፈትዎን እዩ። ብጣዕሚ ጽሉእ እዩ። ክንደይ ቆልዑት ሳይኮ ኮይኖም በዚ ምኽንያታት እዚ ኣብ ብሕማቕ በጺሖም፣ ኣብ ድራግ ዝኣትውሉ፣ ኣብ ክሪሚናል ዝኣትውሉ ንምንታይ እዮም? ስቕ ኢሎም ኣይኮኑን። እዚኦም ቆልዑት እዚኦም በሪኢን ዝነበሩ ቆልዑት ካብ ብዘይ ዜሮ ተላዒሎም መጺኦም ኣይኮኑን ክሪሚናል ዝኾኑ። ሰብ ንክሪሚናል ንክኸውን ኣይኮነን ተፈጢሩ፣ ግን ኣስባብ ኣለዎ። ኣኪድ ውሽጦም ዘይጠዓሞም ይኸውን። ናይ ኣብቲ ገዛ ኣግሬሲቭነት ዝረኣይዎ፣ ኣቦ ክጻረፍ እንከሎ፣ ኣቦ ሕማቕ ሙዓመላ ክገብር ከሎ መሰለን፣ ምኽንያቱ እስታ ኣደ ኣግሬሲቭ ኮይና መቸም መልሓሳ ደኣ ትጥቀም እምበር ነቦኡ ክትሃርሞ ኣይትኽእልን እያ። ግን ወይ ብዙሕ ነገራት ቆልዑትሲ ካብ ብዙሕ ነገራት ተላዒሎም እዮም ኣብ ከምዚ ዓይነት ሽግር ዝበጽሑ፣ ፈትዮም ኣይኮኑን። ስለዚ ምስቲ ተፈጥሮ ዘሎ ማለት እዩ። ተፈጥሮ ከኣ ኣሎ፣ ውሽጢ ኣሎ፣ ሸይጣን ኣሎ፣ ሕማቕ ኣዕሩኽቲ ኣለዉ፣ ሕማቕ ሕብረተሰብ ኣሎ፣ ድኽነት ክህሉ ይኽእል። ድኽነት ክብለኩም ከለኹ ኣብ ኩሉ ዓለም ጠብዓን ጥዒምዎ ኣይኮነን ዝነብር። ንሕና ኣብ ኤሮጳ ጽቡቕ ተሃሉ ወላ ዝበልዕዎ ተዘይሰኣኑ ጽጋብ ከኣ እኮ ኣሎ እዩ። ጽጋብ እውን እኮ ናብ ሕማቕ ይወስደካ እዩ። ካብቲ ድኽነት ከማን ጽጋብ ከማን ይኸፍእ። ከምዚ ሕጂ ሰብ ጸጊቡ ሆ ሆ ሆ ሆ ዝብል ዘሎ ኣብ ሶሻል ሜድያ ኮይኑ ሰብ እንዳሞተ ዘዕገርግር ዘሎ ከምኡ ማለት እዩ። ንምንታይ ጸጊቡ? እሱ ገዝኡ ተዓጽዩ፣ ደቁ ሓቂፉ እንዳወዓለ፣ ደቁ እንዳማቱ ክቕተል ግን ክንደይ እንታይ ሆይ ሆይ ይብል ኣሎ። ስለዚ ናብቲ ናይ ቆልዑት ክንምለስ፣ እሱ ማለት እዩ ሓደ ካብኡ እንድዩ። እቶም ቆልዑት ከማን ሓደ ካብኡ እንድዮም። ሕጅስ ነቶም ኣብ ኩሉ ዓለም ዘለዉ ደቆም ስእና ዘለዋ ኣዴታት፣ ቆልዑት ንእስነቶም ስኢኖም ናብ ጦርነት ዝኣትዉ ዘለዉ፣ ናብ ገለ ዝኣትዉ ዘለዉ ክንሓስብ ዳ ኣለና እምበረ፣ ንሕና ኣብ ጥዑም ቦታ ኮይንና ሆሆ ክንብል ትኽክል ኣይኮነን። ዓላ ኣየቲ ሓል፣ እቲኦም ኣቦታት ከምኡ ክገብሩ ከለዉ፣ እቲ ሕቶ እንታይ እዩ ሕጂ? ኣቦሲ እዚ ኩሉ ዓመታት ደቁ ጠንጢንዎም፣ ግልጽ ኢልዎም ዘይረኣዮ ዘይፈልጥሲ፣ ድሕሪ ክንደይ ዓመታት መጺኡ ሕጂሲ፣ ኣነ ክሪኦም ደልየ ደቀይ ተበለኒሲ፣ ሸርዓንሲ ይፈቕደለይ ዶ ወላ ኣይፈቕደለይን? ክሪኦም፣ መጺኡ ክሪኦም። ሕጂሲ፣ ሓቀ፣ ከምኡ ምሕታት ወጂህ እዩ። ምኽንያቱ ሓደ ሰብ እዚ ኩሉ ዓመታት ግልጽ ኢሎም፣ መብዛሕቶም ከኣ ከምኡ እዮም። እዚ ኩሉ ትዒብካ በይንኻ፣ ለፊዕኻ፣ ሰብኡት ጌርካዮም፣ ኣንስቲ ጌርካየን፣ ተመርዕየን ወሊደን፣ ትምህርቶም ወዲኦም፣ ኣብቲ ናይ ግራጅዌት ፌስታ ዝግበረሉ ኣብኡ መጺኦምሲ፣ ፈጨጭ ኢሉ ከኣ ዝመጽእ፣ ዘይሓፍር። ከምዚ ምሻሎ ረእይዎም ደቀይ፣ መን ምስ ተዓበልካ፣ መን ብዝሃለከልካ፣ መን ለይትን ቀትርን ምስ ተጓየልካ ኢኻ ሕጂ መጺኻ ክትሓፍር ከማን ይግባኣካ። ምሽ መጺኻ ኣነ እዚኦም ደቂ እዮም እንድሕር ሕጂ ኣይርእየካን እንድሕር ኢላቶም ወይ ኣይደልን እንተኢላሲ ርኢኹም በሉ ደቀይ ክርኢ ተበልኩ ከልኪላትኒ ኢልካ ኩሉ ሰብ ይሰምዕ። ድሕሪኡ ዋ እንታይ ገበራ፣ እንታይ ገበራ፣ እንታይ ገበራ ዘይተርእዮ ደቁ እንታይ ናሃታ ስምዒት እኮ ዝፈልጥ ሰብ የለን። ናሃታ ሽግር ዘሕለፈቶ እኮ ኣብቲ እንታይ እዩ ዝበሃል ኣብቲ መንገዲ ክንደይ በይና ጨቕ ኢላ ዝኹን ከሎ ቆልዑት ክተዕቢ ኣብ ኤውሮጳ ብሕልፍስ መን እሞ ክሕግዘካ? ወላ ሓደ ዝሕግዘካ ወላ ቤተሰብ ተሃለወካ ከማን ኢላ ሓደ ሓደ ረቢ ዝሃቦም ተሓጋገዙ ተልዮም እምበር ማንም ኣይሕግዘካን እዩ። ስለዚ እዚ ኩሉ ዕብያ፣ እዚ ኩሉ ትዒባ፣ እዚ ኩሉ ቢላሲ ስቕ ኢልካ እምበሪ ከምዚ ምንባብ ልጣጋ፣ ምንባብ ልጣጋ ድዮም ዝብልዎ? በቃ እትው ኢልካ ስቕ ኢልካሲ በቃ ደቀይ ርእይኒ ዓይነት ዘረባ። ኣቦታት፣ ከምኡ ትገብሩ ኣቦታት እንድሕር ኣሊኹም፣ ካብ ብሕጂኡ ብሕልፊ ንእሽተይ ቆልዑት ዘለኹም ተፈላለኹም፣ ካብ ብሕጂ እለይዎ፣ ካብ ብሕጂ ኮኔክሽን ምስተን ቆልዑት ግበሩ። ንምንታይ ነታ ሰበይቲ ክትረክብ ኢልካ ሕማቕ ኣይትግበሮም እቶም ቆልዑት፣ ነቲ ሰብኣይ ክትረክብ ኢልኪ ሕማቕ ኣይተልምድዮም ደቅኺ፣ ለኣኑ ጽባሕ ንግሆ ንባዕልኻ ኢኻ ትኸስር። ኣነ ካብቶም ብጣዕሚ ዝድግፍ እቶም ቆልዑት ኣቦኦምን ኣዲኦም ክረኽቡ ስለ ዝኾነ ኩሉ ግዜ ይብል ነይረ እየ። ወላ ክልቴኻ ተፈላሊኻ ብዘይግድስ እቲ ቆልዓ ግን መብቲ ኣለዎ፣ መሰል ኣለዎ፣ ሸርዓን ግዴታ ኣለዎ ነቦኡን ነዲኡን ክረክብ። ለኣኑ እሱ ዘንቢ የብሉን። እሱ እቲ ቆልዓ ኣቦኡን ነዲኡን ብጣዕሚ እዩ ዝፈቱ። መጀመርታ ኣብ ህይወቱ ዝረኽቦም ሰባት ስለ ዝኾነ፣ ኣቦ እንድሕር ዘየለ ከማን እቲ ቆልዓ ብጣዕሚ እዩ ዝባሳጮ። ኣይ ቆልዓ፣ ምኽንያቱ ናይ ካልኦት ቆልዑት ክርኢ ከሎ፣ ኣቦታቶም ክመጹ ከለዉ፣ ኣቦታቶም ክረኽቡ ከለዉ ይስምዖ እዩ። እዚ ሳይኮሎጂ እዚ ኣብ ግምት ክንእትዎ ኣለና። ወላ ኼር ዘይብሎም ተኾኑ እቶም ሰብኡት፣ ወላ ምሻሎ እቲ ሰብኣይ ታዕባን ዝግደስ ኣይኮነን፣ ገለ ኣይኮነን፣ ግን ደሓን፣ ደሓን። ምኽንያቱ ኣቦ መጸውዒ እንዲኹም ዝብልዎ፣ ግን እንታይ ትገብር? ናትካ ምርጫ ትኽክል ካብ ዘይኮነ ክትምርዖ ከለኻ፣ ወይ ድማ ረቢ ቀዲሩልካ ስለ ዝኾነ ብኡ ስለ ዝኣተኻ ኮይኑ ድዩ? ግን እቲኦም ኣጥራፍ፣ እቲኦም ኣብ ጎኒ ዘለዉ ቆልዑት ግን ክጉድኡ የብሎምን። ናይ ግድን ንዓኣቶም ከማን ክሕሰበሎም ኣለዎ። ስለዚ እንድሕር መጺኡ ደቀይ ክርኢ ኢሉ ሸርዓን ደኣ ከመይ ጌርካ ትኽልክሎ ኣይትኽእልን ኢኻ። ብሸርዒ፣ በቲ ሸሪዓ፣ በቲ ሕጊ እስልምና፣ ብልዓክስ ንኽርኢ ነቦኦም ኢኻ ክትደፋፍኦም ዘለካ። ይስማዓካ እዩ፣ ኣይ ንዓም ይርድኣኒ እዩ። ብዙሕ ሽግር ኣሕሊፍካ ቁልሕ ኢልዎም፣ ወላ ብሞራል፣ ወላ ብገንዘብ፣ ወላ ብገለ ዘይበሎም ሰብኣይ መጺኡ ስለ ዝወለዶም፣ ኣቦ ስለ ዝኾነ ክሪኦም ኣለኒ ኢሉ ከብል እንከሎ ይረኣዮም። እንታይ ደኣ ከመይ ጌርካ ደኣ ትኽልክሎም? ይረኣዮም። እቶም ቆልዑት ከኣ ውዒሎም ሓዲሮም መን እዩ እቲ ሓቀኛ፣ መን እዩ እቲ ዘይሓቀኛ፣ እቲ ኣቦ እንታይ ዓይነት ከም ምዃኑ ባዕላቶም ክፈልጡ እዮም። እስኻ ከማነይ፣ ከም ኣደ ከማነይ፣ እዚ ኣቦኹም ከምዚ ገይሩኒ፣ እዚ ከምዚ ፈጢሩኒ፣ እዚ ከምዚ ሰሪሑኒ፣ ኖ፣ ኣይበሃልን እዩ። እንታይ ገደሰካ? ንሕና ክልቴና ኣይተሰማማዕናን፣ ተፈላለና፣ ተወዲኡ። ሕማቕን ጽቡቕን ቀስ እንዳበሉ፣ እንዳዓበዩ፣ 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 መን እዩ እቲ ዝበዝሕ ኣወፍዩ ኣብቲ ናቶም ህይወት፣ መን እዩ ደጊፍዎም፣ መን እዩ ኣጆኹም ኢልዎም ክፈልጡ እዮም። ደናቑር ኣይኮኑን። ይዕዘቡ እዮም፣ የስተብህሉ እዮም፣ ይፈልጡ እዮም። ስለዚ እንታይ ዓይነት ኣቦ ምዃኑ ውዒሎም ሓዲሮም ክቕምጥዎ እዮም። ግን በቲ ኾነ በቲ ኾነ ወላ ሕማቕ ኣቦ ተኾይኑ ከማነይ ኣነ ነዴታት ኩሉ ግዜ ዝብል እንታይ እዩ፣ ወላ እሳቶም ክንርኢ ተዘይበሉ እስኻትክን ነቶም ቆልዑት ክረኽቦም ክፍትኑ ኣለዎም። ንምንታይ? እቶም ቆልዑት ኣውቶማቲካሊ እንታይ ይመሃሩ ኣለዉ? ዕቁቕ። ዕቁቕ ማለት እንታይ ማለት እዩ? ንወላዲኻ ዘይምኽባር። እዚ ኸኣ ኣብ እስልምና ብጣዕሚ ተጸለአ ስለ ዝኾነ፣ ንዕኡ ዕቁቕ ገይርዎ፣ ጽባሕ ንግሆ ንዓኻ ዕቁቕ ክገብሩኻ ስለ ዝኽእሉ፣ ከም ኣደ ከማን፣ ወላ እዚ ኩሉ ጌርካሎም ክገብሩ ስለ ዝኽእሉ፣ ናይ ግድን ንሕና ነቲ ጽቡቕ፣ ነቲ ኸይሪ ኢና ክንደፋፍኦም ዘለና። ኩሉ ግዜ ኸይሪ። ንምንታይ? ንዓኺ፣ ነታ ሩሕኺ። ኣብ ረቢ እኮ ሓሊፍካ ትጸንሐካ እዩ። እሱ ሕማቕ ገይሩ እሞ ኣነ ሕማቕ ክገብር ግን እንታይ ጠቕሚ ኣለዎ? እንታይ እዩ ጠቕሚ ዘምጽእ? ዋላ ሓንቲ ጠቕሚ ኣይምጽእን እዩ። ብጀካ ዘንቢ ክትኣቱ ኢኻ፣ ነቶም ቆልዑ ተሃስዮም ኢኻ፣ ስምዒቶም። ምኽንያቱ ንሕና፣ ተፈላለዩ ወለዲ ኩሉ ግዜ ናይታ ኣደ ከምዚ ገይሩ ንቦኻ፣ ከምዚ ገይሩ ንቦኻ፣ ከምዚ ገይሩ ንቦኻ ኢልካ ክትሰምዕ ከለኻ፣ ነቲ ኣቦ ንባዕሉ ትጸልኦ ኢኻ፣ በቃ ውሽጥኻ ትጸልኦ ኢኻ። ወላ ኣቦኻ ደኣ ይኹን እምበር፣ ትጸልኦ ኢኻ። እዚ ጽልኢት ስምዒት ምሕዳር ኣብ ውሽጥኻ ከኣ ጽቡቕ ኣይኮነን። ነቲ ሰብሲ ይጎድኦ እዩ። ኩሉ ግዜ ኣብቲ ህይወቱስ ኩሉ ግዜ ኤፌክት ይገብረሉ እዩ። ሕጂ ኩልኽን ኣዴታት ኣብ ዓለም ዘለኽን፣ ኣስላምክን ክርስትያንክን ኩልኽን ነቶም ቆልዑት ደቅኽን ሕሰባሎም። ንኽራኸቡ ንወለዶ ነቦኦምሲ ብተኻእለ ብሕልፊ ከዓ ብዘይ ባእሲ፣ ባእሲ ዘይብሉ። ብሓደ ከለኻ ባእሲ፣ እንደገና ተፈላለኻ ባእሲ። እምበሺ እቲ ምስ ተፈላለኻ ዝመጽእ ባእሲ ኸ ይኸፍእ። እንታይ እዮም ክገብሩ እዚኦም ቆልዑት? ኣብ ምንታይ ሃዋህው እዮም ክነብሩ? ኣበይ እዮም ደኣ እቲ ሰላም ክነብሩ? ሕጂ እኮ ኣነ እኮ ኣይገርመንን እዩ። እቲ ህዝብና ኩሉ ግዜ ሰላም ዘይፈቱ ምዃኑ ሓደ ካብኡ እዚ እዩ። ሰላም ዝበሃል ሲ ዘይፈቱ። ናይ ሰላም ቃላት ተጠቒሙ ዘይፈልጥ። ብጀካ ናይ ሕምስምስን ናይ ባእስን ናይ ተንኮልን ናይ ገለን እንተዘይኮይኑ ኣይጥቀመሉን። ንምንታይ? ምንታይ? ምኽንያቱ እዚኣቶም እኮ ጽባሕ ንግሆ እኹላት ዜጋ ኮይኖም ዓብዮም ክወልዲኦም ክምርዐዊኦም። ስለዚ ንሳቶም ወሊዶም ተመሪዖም ከዓ ነቶም ዝብዎም ደቆም ፍቕሪ ከዓኒ ናይ ግድን መበቆሊ ክህልዎ ኣለዎ። فاقد الشيء لا يعطيه ይብሉ። ያኒ ናይ ግድን ክትለምዶ ትኽእል እንዲኻ፣ ግን ኩሉ ግዜ እቲ ፍቕሪ ካብ ውሽጥኻ ክወፅእ እንከሎን ተሰንዕ ትገብሮ ስኢልካ ናይ ግድን ስለ ዝኾነካ ፍቕሪ ክተርኢ ኣለካ ወይ ድማ ውላድካ ከም ትፈትዎ ክተርኢ ኣለካ ዓይነት ሓደ ኣይኮነን። ይበበይን እዩ። ካብ ውሽጢ ዝወፀን ስቕ ኢሉ ናይ ግድን ክትገብር ኣለካ ነንበይኑ እዩ። ስለዚ እቲኦም ኣንቱም ኣቦታት ብዛዕባ ደቅኹም ተገደሱ። ምኽንያቱ ተፈላለና ኢልኩም ሲ ኣይትጨክኑ። ሓዳሽ ሰበይቲ ተመርዒኻ ኢልካ እንደገና ሓዳሽ ውላድ ወሊዱ ሲ ነቶም ሓደሽቲ ውላድ ተገዲሱስ ነቶም ምስ ናይ ቀዳመይቲ ሰበይቱ ይርስዖም። እንታይ ዓይነት ኣተሓሳስባ እዩ? እቲኦም ውሉድካ፣ እቲኦም ውሉድካ፣ እቲኦም ካባኻ ወፂኦም፣ እቲኦም ካባኻ ወፂኦም። ስለዚ እንታይ እዩ ኩሉ ግዜ ግዜ ጌርካ ኦኬ፣ ይርድኣኒ እንዲ ሕጂ ሰብኡት ተኸትብሉ ኢኹም። እሞ እሳተን እንድየን ዝኸልኣና ዘለዋ፣ እሳተን እንድየን ሽግር ዝገብረና። እወ፣ ሓቅኹም ክህሉ ይኽእል እዩ ከምኡታት ከማነ። ምኽንያቱ ክኸውን ይኽእል እንዲ፣ ግን ብተኸኣለ መጠን መፍትሒ ፈጢርካ፣ ሽማግለ ዲኻ እቲኻ፣ ሰብ ሰዲድካ ዲኻ፣ ኣነ ደቀይ ክርኢ ደሊ እየ፣ ደቀይ ዝግባኣኒ ክገብረሎም እየ። ብማዕሩፍ ተመጺኻ ማንም ሰብ ሰዓራ ኢኻ መጠረሽቱ። ብማዕሩፍ ማለት ብጽቡቕ፣ ብላዛ። ሙሽ እንታ ኣዲኣ ደቀይ ትኸልአኒ፣ ኣብ ኣዲኣ ኢልካ ዘረባ ዓይነት ትርጉም የብሉን። ለኣኑ እሳ ኸማን ናይ ባዕላ ስምዒት ክተኽብረላ ኣለካ። ብሕልፊ ሕማቕ ተዓሚልካያ፣ ብሕልፊ ምሳኻ ሕማቕ እንድሕር ሕሊፋ ኣይትጸበ፣ ወላ ድሕሪ ፍትሕ ከማነይ ጓል ኣንስተይቲ ብስምዒታዊት ስለ ዝኾነት ኩላትና ካባይ ጀሚሩ ክትቋጻጸሮን ስምዒትካ ኢላ ዓላማ ተልዩካ ደቅኻ ብጽቡቕ ክበጽሑ ዲኖም ክፈልጡ ገለ ኢልካ ትጽዕር ተኾንካ ኢኻ እምበር ከምቲ ሰብ ዝገብረካ ተትኸይድ ኮንካ ካብቲ ሰብ ንላዕሊ ዝኸፍአ ትኸውን ኢኻ። ግን ጠቕሚ የብሉ። እቲ ጠቕሚ ዘለዎ ኩሉ ግዜ فاستقم كما أمرت፣ ከምቲ ረቢ ዝኣዘዘካ ኩን ማለት እዩ። ከምቲ ረቢ ዝኣዘዘና ንኹን ኩላትና ካባይ ጀሚሩ ኣብ ኩሉ ሸነኻት ህይወትና። ንምንታይ ኢና ንሕና እቲ ረቢ ዝኣዘዘና ገዲፍና እቲ ሸይጣን ዝኣዘዘና ንገብር፣ ስምዒትና ዝኣዘዘና ንገብር፣ ካልእ ሰብ ሸይጣን ዝኾነ ህዝቢ ዘሎ በትን በትን ብጎንና ንዑ ንሰምዕ። ከይተብልዮ፣ ከምዚ ከይትገብርዮ፣ ከይተርእዮ፣ ገለ ንባዕላ ደቃን ሰብኣያን ሓቒፋ ሓንቲ መሓዛ ከምኡ ጌራ ትምዕደኪ ንዓኺ። ጽባሕ ንግሆ ከዓ ንዓኻ ከምኡ ከጋጥማ እዩ። እንታይ እያ ክትብል ዘላ? እዋ፣ እወ፣ ደቁ እንድዮም፣ ኣርእዮም፣ እንታይ ሽግር ኣለዎ? ጸገም የብሉን። ከምዚ ግበሪ፣ ኣነ ከብጽሓልኪ ይኽእል እየ፣ ንዕኡ ክቐብለልኪ ይኽእል እየ። ቆልዑት ምሳይ ምስ ደቂ ሒዘዮም ክኸይድ ይኽእል እየ። ከምዚ ማእኸል ኮይኑ ኸይር ዝሰርሕ እኮ ተሳኢኑ ያ ጀማዓ። ኸይር እኮ ዝሰርሕ ሲ ተሳኢኑ። ስለዚ ሲ በቲ ናሃታ ከልዕሎ ዝደለኹ እንታይ እዩ? ሸርዓን ንሕና ንማንም ርክብ ረቢ ሓላል ዝበሎ፣ ረቢ ግዴታ ዝበሎ ክንክልክል ኣይፍቀደናን ብሓጺሩ። ብምንም ተኣምር ኣይፍቀደናን። ኣደ ንደቃ ክትክልክል ኣይፍቀዳን እዩ፣ ኣቦ ንደቂ ክኽልክል ኣይፍቀድን። ኢላ ኣሎ ኩነታት ዘግብረካ ከምኡ ውሕድ ኩነታት እዩ። እሱ ኸዓ ብፍርዲ ቤት ዝተበጽሐ ገለ ነገር ምናልባት ተወሰነ እንድሕር ኮይኑ ናይ ግድን ከምቲ ተወሰነ ክኸይድ። ሕጂ ኸዓ ኣሎ እዩ። ዋላ ፍርዲ ቤት እኮ ብዛ ዓዲ ሲ ግዴታ እዩ ዝገብሮ። ኣቦን ኣደን ደቆም ክረኽቡስ ከም ግዴታ እዩ ዘቕምጦ። ልክዕ ከምቲ እስልምና ዝብሎ። ኣይገርመኩም እንዶ? ንሕና ከምኡ ክንብል ከለና፣ ንሳቶም ግን ኖ፣ ሕጂ ኣብ መንጎ ኣትዮም ኣለዉ ፓርትነር፣ እዚኦም ፋሚሊ፣ ናይ ፋሚሊ መማኸርቲ ዝበሃሉ፣ እሳቶም ይኣትዉ መንጎ፣ ሰዓታት ይገብሩሎም። እዚኣ መዓልቲ እዚኣ ሰዓት ክንድዚ፣ ካብ ሰዓት ክንድዚ ስጋብ ልክዕ ከምቲ ባዕልኻ ከም ድላይካ ወሲድካ ትገብሮ ኣይኮነን። ሕጂ ከምኡ ከይበጽሐ ኣብ ባዕልኻ ዲል ትገብሮ፣ ኣብቶም ኣቦን ኣደን ዝገብርዎ ይበልጽ። ለኣኑ ቁሩብ ነጻ እዩ፣ ፍሪ እዩ። ኣብ መንግስቲ ተበጺሑ ግን ኩሉ ግዜ ወላ እቲ ርክብካ ምስቲ ቆልዓሲ ካሜራ ዘለዎ ዓይነት እዩ። ከምዚ ሙራቐብ ኣለዎ። ሙራቐብ ኣለዎ፣ ዋላ ካሜራ ተዘይገበሩ ሲ ዝኾነ ጌጋ ዝገበርካያ ፈጺምካ ደቅኻ ከም ዘይትርኢ ይገብሩኻ ማለት እዩ። ዘለኣለም ወላ 200 ሜትሮ ከይትቐርብ ካብኦም ዝብሉኻ ክኸውን ይኽእል እዩ። ስለዚ ኣብቲ ከምኡ ዓበይቲ ነገራት ከይበጻሕና ንሕና ካብ መጀመርታ ብሂን ምሂን፣ እሂን ምሂን ይብሉ ወለድና። እዞም ትምህርቲ ዘይብሎም ወለድና ንብሎም፣ እሳቶም 100 ግዜ ካባና ይበልጹ ነይሮም። እሂን ምሂን ማለት ምርድዳእ ማለት እዩ። ተረዳዲእኻ መፍትሒ ምፍጣር፣ መፍትሒ ምፍጣር ኣገዳሲ እዩ። ንዝኾነ ነገር ኮንፍሊክት፣ ሽግር፣ ባእሲ ናይ ግድን ክህሉ እዩ። ኣብዚ ናይ ዓለምና ሓደ ካብቲ ናይ ህይወትና ምንጪ ስለ ዝኾነ፣ ብዘይ ብኡ ስለ ምንም ነገር ዘይከውን፣ ረብል ዓለሚን ከኣ ከምኡ ስለ ዝፈጠሮ፣ ብኡ ስለ ዝፈትነና፣ ብኡ ስለ ዝዕዘበና፣ ብዙሕ ነገር ትዕዝብቲ ስለ ዝገብረልና ረብል ዓለሚን፣ መን እዩ ኸይር ዝሰርሕ፣ መን እዩ ሸር ዝሰርሕ፣ ፈመን ያዕመል ምትቃለ ዘረትን ኸይረን የራ፣ ወመን ያዕመል ምትቃለ ዘረትን ሸረን የራ። ጽቡቕ ንእሽተይ ዝገበረ ጽቡቕ ክረክብ እዩ፣ ሕማቕ ንእሽተይ ዘራ ክንዲ ጣፍ ማለት እያ። ክንዲ ጣፍ ጽቡቕ ዝገበረ ጽቡቕ ክርኢ እዩ፣ ክንዲ ጣፍ ሕማቕ ዝገበረ ከኣ ሕማቕ ክረክብ እዩ። ስለዚ ንሕና ኩሉ ግዜ ኣብ ቅድሜና መን እዩ ክኸውን ዘሎ? ኣላህ ስብሓነሁ ወተዓላ። ጽባሕ ንግሆ ክንከይድ ኢና፣ ክንምለስ ኢና፣ ክሓተና እዩ። ኩላትና ኣብ ሸነኽ ህይወትና ብዙሕ ነገራት ኣሎ ማለት እዩ። ከምኡ ክብለኩም ይደሊ። ሰዓታት ከይዱ ናይ ስራሕ ይኣትዩ። ባረከላ ፊኩም፣ ጀዛኩምላ ኸይር። ኸይረኛ መዓልቲ ይግበረልኩም፣ ጽቡቕ ኣሳልጦ ይሃልኹም። ስኒትን ፍቕርን መሓባን ንኹላትና የውርደልና የውርደልኩም። እንሻላህ ብናይ ደቀይ ከልዕል ዝሓሰብኩ ነጥቢ ካልእ ግዜ ከልዕሎ እየ እንሻላህ ተዓላ። ወኣኽር ዳዕዋና ኣልሓምዱሊላህ ረብል ዓለሚን፣ ወሰላ ዓላ ነቢና ሙሓመድን ወዓላ ኣሊሂ ወሳሕቢሂ ኣጅማዒን። ወሰላሙ ዓለይኩም ወረሕመቱላሂ ወበረካቱ። ሸር በሉለይ፣ ረሲዐዮ። ሸር በሉለይ፣ ላይክ ኮመንት ኣይትስነፉ ኢኹም። ባረከላሁ ፊኩም። ሰላሙ ዓለይኩም ወረሕመቱላሂ ወበረካቱ።